ሕራይ ክቡራት ኣጋይሸይ ወይዘሮ ፍሮወይኒ ባይረ ከምኡውን ኣቶ ዮሱፍ ቦሊሲ ብቐዳምነት ነዚ ዕድል ስለ ዝሃብኩም ብስም ድምፂ ሰማዕቲ ራድዮ ኤረና ከመስግነኩም ደስ ይብለኒ። እዚ መደብ እዚ መቐፀልታ ናይቲ ዝሓለፈ ቀዳም 14 ሓሰ 2019 ኣብ መደብ ክፉት ዘተ ድምፂ ራድዮ ኤረና ቀሪቡ ዝነበረ ብዛዕባ ንቕሎ ኣዴታት ንመድሓን ሃገርን ህዝብን ዘዳለውኦ ወይ ዘዳለኹሞ ዋዕላ ነቲ ዘሎ 23 ክሳብ 25 ናሓሰ 2019 ኣብ ፍራንክፈርት ዝካየድ ንዑ መቐፀልታ ተወሳኺ ሓበሬታ ንሰማዕቲ ንምሃብ ኢሉ ኣዳሊና ዘለና። ስለዚ ነዚ ሓበሬታ ንምሃብ ስለ ዝመጻኹም ደጊመ የመስግነኩም። ፍሮይኒ ብኣኺ ክጅምር ንሌላ ከመይ ናይዚ ኣባልነት ከመይ ከም ዳኣተኸዩ ተጀሚርክ ደስ ይብለኒ። ኦኬ በመጀመሪያ ብጣዕሚ የቀኒልና ብጣዕሚ ከነመስግነኩም እንደሊ ብሽም ኩሉ ህዝቢ ኤርትራ ኢና ነመስግነኩም ሬድዮ ኤሬና ካልኣይ እውን ብሽም ንቕሎ ኣዴታት ንህዝብን ሃገርን ምድሓን ነመስግነኩም። ኣነ ፍሮይን ባይረ ይበሃል ኣብ ጀርመን ካ ይቕመጥ። ንሕና ነዚ ንቕሎ እዚ ክነበግሶን ከለና ካብ መሰረቱ ኣባጋግስኡ እቲ ንቕሎ ኣዴታት ኣብ ዋትስኣፕ ግሩፕ ኢና ተኣኪብና ኩላትና ደቂ ኣንስትዮ። እዚ ከዓ ነቲ ኩነታት ኣብ ኤርትራ ዝኸይድ ዘሎ እቲ ናይ ኢትዮጵያን ናይ ኤርትራን ኩነታት ምስ መፀ እሞ እንታይ ንግበር ብዝብል ቴማ ልዒልና እሱ ከዓ ንሕና ኩላትና ደቂ ኣንስትዮ ትምረት ስለ ዝመረረና ልዕሊ እቲ ዝኾነ ይኹን ጓል ኣንስተይቲ ከም ዝመራ ጓል ኣንስተይቲ ከም ትሽገርን ከም ትፅገምን እሞ ከዓ ኣካልቲ ሕብረተሰብ ጥራሕ ዘይኮነሲ ነቲ ቃልሲ እውን ኣደም ፊዓት ኸይ ዝነበረት ጓል ኣንስተይቲ ከም ምዃና መጠን እሞ ንሕና ከም ኣዴታት ሓደ ነገር ክንገብር ኣለና ብዝብል ኩላትና ተራዳዲእና ከዓ ነዚ ንቕሎ ኣዴታት ንህዝብን ሃገርን ምድሓን ኩሉ ተቃውምቲ ውድባትና ደሎ ሲቪካዊ ማሕበርና ደሎ መንእሰይና ደሎ ገደሎ ብሓንሳብ ጠርኒፍ ካቲ ተቃውሞ ደንበ ከመይ ገይሩ ብሓንሳብ ክሰርሕ ከም ዘለዎ ኣብዚ እዋን ዝብል ቴማ ልዒልና ከዓ ካብ መጀመርያ እቲ ኣባጋግስኡ በዚ ዝጅመር ኣብቲ ዋትስኣፕ ተኣከምና ግሩፕ ደቂ ኣንስትዮ ኢና ጀሚርናዮ። ብኡ መሰረት ከዓ እንዳሰፍሐ ኸይዱ እቲ ዝሓለፈ ኣብ 8 ማርስ ከዓ ኣብ ፍራንክፎርቲ ሰፊሕ ዝኾነ ዋዕላን ኣኼባን ከም ዝገበርና እዚ ሬድዮ ኤረና እውን ኣቃሊሕኩሞ ነይርኩም ኢኹም። ብኡ መሰረት ሽዑ እቲ ጉዳይ ነዚ ሕጂ ንገብሮ ዘለና ተበግሶ ከዓ ካብኡ ዝተበገሰት ሽማግለ 21 ዝኣባላት ኮሚቴ ተንተቋጻጽርቲ ከዓ 5 ተቋጻጽርቲ ኮሚቴ ከዓ ብኡ መሰረት ከዓ ነዚ ሕጂ ተበጊስናሉ ዘለና ዕላማ ከዓ ኣብ ምሽብሻብ ንርከብ ኣለና። يقنيلي فرويني يوسف ناباخا يسعب حتى يوسف بوليسي مچم كلها ناقم نفلتكا غازيطኛ يغانيركا حجيغن ابزي ناي نقلو اديتات نمدحان حزبن هاجرن زبل دلو نطوف تساتافاي نايتا كوميتي 11 زابالاتا كوميتي اخا اسكي بخمي خنا ابزا كوميتي زي اختا اتوسينكا بمجمرتا زي املسلي سلام يغني اللي بمجمريا يوحنس نعخا نبصوتكا راديو إرينا بتزغبرو دلهم سراحات ناي بحقي زناد بروفيشنال زخونه سراح سلا زخونه انا خينا ادكم كحل فايدلين بتعمي اقداسي زخونه نغرات يكم تغبرو تسرحكم وين انا بتعمي دسي زبلني يحقسي كاتاتلكمي I hope دماني ام بتمصدلو غزيوين اصبيكم تسرحكم وين سغاب زي زلنا خنوتات اب اريترا اب ناس ازخونت اريترا مو كمز عينت راديو كمز عينت بروفيشنال اسرارحا اب اريترا خطاتاتو دماني تسفا لني قبل الفتو تحتو بنصحنا خزارب تداخيني عدمه متياتني سكيدي كيدلو مخنيات انتهلو إلي خيدي امبر أنا كواني بوليتيشان يكون بوليتيكانيا يكون كم تتفلت أنا جازتنيا بذكر المتن نتون بوليتيكاويان انترفيو أخ قبل دلي وخم أي إدمان تعتمني تاوين كم أي أخ قبرات دلي جين أجات أمو خينو أبت أخيبا مسكدنا فولي زخونة نجارات رئي حدي نعمتات كاب جزين سنة كم فرويني بايري زعمسلا ماما سجدت ماما ذهب ماما جوهرة
ብዙሓት ተቃለስቲ ዝነበራን ካብ ንእሽተን ስጋብ ሕጂ ዝቃለሳ ምስራእኹ ብጣዕሚ ሓደ ማተሲ ፍሉይ ስምዒታት ተሓዲርለይ ነይሩ እዚ ኣብኡ ኣብቲ ኣኼባ ምርጫ ምስ ተኻየደውን ኣይዶኖ ብምንታይን ከማና ኣይፈልጥን እየ ግን ኣጋጣሚ ኮይኑ ኣብታ ኮሚቴ ተመሪፀ ምስ ተመረፅና ክንሰርሕ ኢልና ድማ ጀሚርና እስከ ሰዓታ ሕቶ እታ ኣጋጣሚት እያ ኮይና ማለት እዩ እታ መልሲ ክመልሳታ ኮይነስ ኣጋጣሚት እያ ግን ኣፀቢቑ ዝደፋፍኣኒ ኣብዚ ኮሚቴታት ካን ከኣቱ ኣይፈቱን እየ ነይረ ኣብ ናይ ፖለቲካ ዓይነት ምክንያቱ ትስራሕ ሲ ናተይ ፕሮፌሽን ከም ትፈልጦ ጋዜጠኝነት እዩ ኣብኡ እየ ክድህብ ዝሓስብ ነይረ ግን ኣይኮነን ኣጋጣሚ ኮይኑ ኣብዛ ኮሚቴ መፅአ ነፍሰይ ድማኒ ከም ኣብ ስራሕ ፖለቲካ ኣትየ ኣለኹ ማለት እዩ ኣብዘን ዝሓለፈ ኣዋርሕ ከምኡ እየ ክብለካ ዝደሊ የቐኒየለይ ሓራሽ ድሓ ማለት ብዙሕ መዋጠር እኳ ነይሩናይ ማለት ንሕና ቁሩብ ከም ትፈልጦ ዋሕዲ ዓቕሚ ሰብ ኣለና ኣብቲ ሬድዮ ብፍላይ ከዓ ናይ ዓረብ መደብ ስለዚ ግና ቁሩብ ደሻርኻ ኮይኑ ትሰሚዕኒ ግን ድሓን ምስ ኣዴታ ስለ ዝኾነስ ክሓልፋ ያ ከምዚ ሕራይ ድሓን ሕለፈሳ ያ ከም ዝበልካዮ ዳሓለፈ ቀዳም 14 ነሐሰ ኣዴታት ወይዘሮ ህይወት ወልደ ሩፋኤል ካብ ዓባይ ብሪጣንያ ኣዴና ወይዘሮ ጆሃራ መሐመድ ካብ ጀርመን ከምኡን ሓውና ኣቶ ሙሴ ዳኘው ካብ ኖርዌይ ኣብ ዝመፅሉ ሰፊሕ መብርሂ ብዛዕባ እዚ ንቕሎ ኣዴታት ንምድሓን ሃገርን ህዝብን ዝብል መበገሲኡ ከምኡን ከመይ ገይሩ ናብቲ ከም ዝበፅሐ ከመይ ኢሉ ነታ ኮሚቴ ከም ዝመረፃ ገሊፆምልና ስለ ዝኾኑ በዚ ጋጣሚ ንዓኻውን መሊሰ ኣብ ከም ዝበለ ተባዕ ስጉምቲ ክትኣቱ ካብቲ ትምክሕታዊ ዝኾነ ናይ ደቂ ተባዕታይ ኣረኣያ ናሃና ወፂኻ ብምኽኣልካ ብጣዕሚ እየ ዘመስግነካ ብርግፅ እውን እዚ ናሃና መደብ ከዓ ነዚ ናሃትኩም ተካይድዎ ዘለኹም ፍሉይ ቆላሕታ ብምሃብ ድምፂ ናይ ደቂ ኣንስትዮ ማለት ሓያል ድምፂ ንሓቂ ንፍትሒ ንዲሞክራሲ ምዃኑ ማንም ድፈልጦ እዩ ኣብ ኤርትራ እውን ሓድሽ ታሪክ ኣይኮነን ስለዚ ናብዚ ናይ ሎም መዓልቲ መደብ ዝያዳ ከተኩረሉ ዘልየ ዘለኹ ብዛዕባ እቲ ፅባሕ ካብ ማለት ካብ 23 ክሳብ 25 ነሐሰ ተዳልዩ ዘሎ ኣብ ፍራንክፈርት መደብ ድምልከት ብትክክል እንታይ ተዳልዩ ዘሎ ዝብል ኣብቲ መደብ ውሽጢ ቁሩብ ሓበሬታ ክትውን ሰማዕ ስለ ዘለኹ የጠውዐ ፍሮይኒ በኣ ክጅምር هو تي مدب نحنا كم تزحلفه اب فرانكفورت زغبرنايو انتي نيروت مدبنا از كله فحيل زلو تقاومو دنبه اب حده ما ادو كفيلو كقالسولو زيكل مخنيات وار حنتي يبلون مخنياتو نحنا ناي اراداد افللي دا امبر ناي سرارح افللي يبلنان حجي ازي ناي سرارح افللي از خا كم دق انستيو نحنا كوفا بيلنا نزغلو تقاومو دنبه اب حده ما ادي كونكا انتي تقبر كم زلكا نتقال سيستاين مباليلنا انا ابغيسنا يا خم تزبلكو خا حجون نحنا اتي مدبنا كم مسروتو اب سلسته استات كفيلنا يالنا نسخ انتايو عربي قدام سنبت اب سلسته غزيزي نحنا كم مجمريو نت كله اب تفعالي حيلتات فحيل زلو دم بفتحي سلسته زعبالاتا انتاي مزبال مهورات اكالات اقربنا لنا نساتهم كا نتي كمي يرو تتفعالي زلو حبرتسب إرترا بحاله كقالو سولو زخيلن ناي عرق اكالن ناي فتحي غريچت اتعلاليان زبل تيماتات استاغيرنا ابو مسرت اب سلسته كفيلنا يالنا سلسته كفال بو مسرت بمغبار كا نعو الرأي قمنتهم مهرات مسقربو بدحريو اب وركشوات كتيو اب وركشوب عتيقه انتينا ندلدلنا ايدلدلت حزبي بحبار كمي غيركا تطرنيفكا تصرحلا اغابات حنتي كوميتي ابيمكا اب اوروبان كله تقاوم دنبه تاكب نز تفالالي زلو حجز حزباو معبل زخيل زلو مسؤوز تمالئ
منعو خمي جركات أرنيفكا أب حد نجار تبلو نحنا كم دك أنستيو أفت بوليتيكا وقوقسية بلنا تايدا نحنا كم دك أنستيو أمها كمديتات التي تفعل يزول حبرة سب كم جركا أب حد كوفا بيلكا تقالو سوز أمبر أفت بوليتيكا أفت سلطان قوقس أو إيتا تايكونان كنأتو بز مسرت زغا أو وركشوات إتيخا نتتفعل يزولو دنب فتحي بحادة جيركا كمي جيركا تقالوسو بزبل إنا بزيادة خاني أفتاناتا كوميتي بزيادة يوسف سلازولو نساون عمق أبيلو نسو مقاتل تاخذ باللايو كان مخادكي حتى توخاتك خابزل علكي وحدا أقداس رأستيو جن حد شونا يكون انتايو حدا نيرداد أفل اللي ينبر نيسرار حفل اللي يبولون دم بتقاو مويل كيو خون خيلي جن نزحلفه 34 عامات زخون دم بتقامو بمفل لاي بمفل نجال دفلت بزيبو إذا سخات كنت أقرب أن الله حسابات نوع حد جينز دم بتقامو مالت بزحات مورات الله وحاون سخات كنت تعدم أم تحسباس برقص أبتوش تسنبريا كان دل علو كلهم جنا جيناون أما أكل كن في اللي كم زول يدفلت أنا مالت حدا شنخ ناتات كن زغنا دك نسيو خباقات كنت فعلي الله أب دنهاج نبر أخيب أنا يدك نسيو أب حدا زنبركن حجي أب كل تيغن دلخن حجي نبع لخنت مالسي أبكم مرد على لخن دخن قبل داس بلاني أوكي تبغ ز حتى زي عم قرابك بتعني تبغ مكنياتو أبستفعل عن ميدياتاتون كم عينة حاجات عميتاتي متأنايو نحنا كم مسروتو كنجمرون كلنا أبدين هاك انتاي زبل ينيرونا إذا حجي نقولو ديتات زبل كمتي عقدي مزقلو تقولكا دي حروز متأي مكنياتو مستي كنتاتنا إثيوبيان إرتران هلاوي كنتات مسؤز متأيو نحنا جن كم مسروتو دكان استيو تتأرنيفنا أب حالي نحنا حدا صوتا حدا بحرنا حدا صوتانا حدا وصعنا كاب كنا حدا سفيح زخونة انتي بحال محبر دك انستيو عمول اوروب انو مقام زبل ينيرو اتناتنا ابدين هاك زنبره كاو مسرت بمقبار كا نحنا انا نبعلي افتا كوميتي نيري افتا كوميتي نايدين هاك ابدين هاك زوت كاو حنتي نيري تشعات ابالات كافتا كوميتي تمريسنا مالتيو كافتنا يدين هاك ابو عدنا مسكدنا محبرات مسريتنا من اوروبا كستاين مقبار محبر دك انستيو نا اوروبا باوروبا تفلت محبر دك انستيو نمقبار زبليو كستاين يرنا وعليرنا كاو اتو كنتات كنزي اقدي مزغلس كلكا نا ايثيوبيا انا سان كنتات مسمصه افتي واتساب جروب اكل نايتي دين هاك زنبريو كاب دين هاكيو استاي كوين وصي مالتيو افتنا دين هاك كنتات اندحلنا كلنا نعنا خسرحنا زخل وملاحنا دك انستيو زترنفلنا حدا واتساب جروب نجبر مسبلنا قال حنتي حفتنا بعرب حنت حفتنا بالتقرينيا كجبرالنا خان زي واتساب جروب زي قسقاسات غيرنا افتو قسقاسات جبرنا له ببزح دك انستيو كاب استفالالي اوروبا خمصا وحزا جميرا كاو خنت زبلكوها تكونتات مسمصه يو اتي معبلناتات متيو كاو خات نقلو ديتات تسي مالتي حجي ابزي في اللي نيرنا مساعتن نحنا انتايلنا تبتي مبزحته زنبره افت غزابتي واتساب جروب مو زفلو كنا تادلو حجي يعني هاجرنا نحنا خم دك انستيو حدا نجر كنقبر علينا بزبل تيما وصي مالتيو حدا نجر كجبرنا زخاله خا اتوطع حزبنا اتسقاي حزبنا تمكرا حزبنا ابزا ساعات زي او على الحدر زي بحالو نزخونتات زي اخن قبر علينا سلازبلنا اتنايدين هاك زنبره كوميتي قد نزي قبلو ايدي كعلن مالتيو أنا حنتي بتأيتينون كلتينا كافتن نايدين ها كوميتي نزقود دايزي كم كوميتي زي كنا كم والكسب آتينايو أبزخاني روب زي مردداء مالتيو احنا قل اتي زي مردداء دايو دلنبر اتي علامة حدا يحجون نحنا تفالالينا مالتا يكونن بحبار كسرحنا زخل قداي بحبار كسرحنا زخل نقرات بزح سلازلو زيركاون أو أوت متقلو من قدتات نيات حساسبها في اللي يزلنا يعني حساسبا في اللي مالته تقاليو ناس قدايزي نحنا انت ندين حق زلا اخنا لانبر نابكال تيماين خيدني نازبل اتخالق كامس حزب خوينو نازز له كنتاتنا ارترا حجي وعلى الحدر زي بحالو
ውድባትና ክንጥርንፍ ህዝብና ክንጥርንፍ ተፈላለዩ ሕብረተሰብና ክንጥርንፍ ስለዚ ተባህለ ናይ ኣተሓሳስባ ፍልሊ እምበር ናይ ዝኾነ ይኹን ነገራት ፍልሊ ከም ዘይበልና ኣነ ዝርዳእኒ ማለት እዩ እዚኣ ትመስልታ ናተይ በሪሃትልካ እንተዳ ኮይና ሬድዮ ኤረና يوسف እዚ ተካይዶ ደለኹም ዋዕላ ኣብ ሓፂር ግዜ ተወደበ እዩ ክብገስ ከሎ ዝንቕሎ ዴታት ዳርጋ ብስምዒት ተበገሰ እዩ ነቲ ኣቐዲሙ ዝነበረ ኣይከሰርናን ከምኡ ከዓ ኤርትራን ኢትዮጵያን ነንበይነን ኢሉ ዝሓስብ ተሎ ኮይኑ ከዓ ዓሻዩ ገለ ዝብል ኣባሃላ ተበጊሱ ዝመፀ ይመስል ድሓር ማለት ኣብ ሓፂር ግዜ ካብ 8 መጋቢት ጀሚርካ ክሳብ ኣብዚ ሕጂ እዋን ዘለና ኣዋርሕ ናይ ክንዲ ኣዋርሕ ክኸውን ይኽእል ናይ 5 ኣዋርሕ ገለ እዩ ሕጂ ኣብዚ ውሽጢ እዚ ተገብረ ምድላዋት ነዚ ትሓስቦ ዘለኹም ነተን ተፈላለየን ዘለዋ ውድባት ናይ ፖለቲካ ናይ ኤርትራ ብዝሐን ርኢኻ ከምኡውን ወላ ኣብ ናይ ዓቕሚ ኣለዎ ድዩ ብሓፈሽኡ ወላ ደቂ ኣንስትዮ እንትኾና ማለት እየ ትሰናይ ድሌት ንበይኑ ሲ ነዚ ክገብር ይኽእል ድዩ እዚ ዳሊኹምዎ ዘለኹም ሲ እስከ ምስኡ ሓዊስካ ረዳእኒ ትደዳሊኹምዎ ዘለኹም ንሕቶ ግርጭትን ኣፈታትሑ ንምልከት ንምውዳብ ዝምልከት ንኻልእ ድምልከት ጌርኩምዎ ዘለኹም ሲ ንዑ ደኣክል ምድላዋት ኣለኩም ዲ ብሓቂ እዚ እንታይ ኣበይ መሰልና መስለካ ዮሃንስ ሓወይ ኣብቲ ከምታ ዝበልኩኻ እቲ መጀመርያ ኩሉ ሻብ ንሕና ኤርትራውያን ስምዒታውያን ኢና ቀልጢፍና ድማኒ ነገራት ንገብር ኢና ድሓር ግን ፋሕ ምስ በልና ድማኒ ሪኢኻ ንለኻ ኣብ ገገዛና ኮፍ ንብል ምክንያቱ እቲ ኩሉ ሻብ ኣኼባ ጌርካ መርሕነት መሪፅካ መወዳእቱ ዝበፅሕካ ኮይኑ ዝስማዓካ ስለዚ ንሕና መጀመርያ እታ ኮሚቴ ምስ ቆመት ካብቲ ዝገበርናዮ ነገራት እንተዳልዩ ኮይኑ ቅድሚ ሕጂ ዝተበጉሰታት ነይሩ እዩ ነዚ ዝተበጉሰታት እዚ ስለምንታይ እዩ ዘይተዓወተ ኢልና ብዙሕ ክትዕ ኣካይድና ኣብ መንጎና ስለዚ ካብቲ ዝበፅሕናዮ ነገር እንተዳልዩ ኮይኑ እዚ ደንበ ተቃውሞ ብፍላጥ ድዩ ብዘይፍላጥ ድዩ ሓንሳብ ኣጀንዳ ናይቲ ስርዓት ዊን ይፍፅም እዩ ኢልና በፂሕናዮ ኣብኡ ከለና ምክንያቱ ትዝኣኻኽቦ እቲ ክጥርንፎ ዝግብኦ ኩነታት እሞ ብዙሕ ብልጫታት እንከሎ ደይጥቀመሉ ስለምንታይ እዩ ኢልና ኣብዚ ምስ በፃሕና እስከ ፍሉይ ገለ ነገር ንበርበል ንሕናሲ እዛ ናይ ንቕሎ ዴታት እተን ኣዴታት ፍሉያት ስለ ዝኾና ኣደ ኩሉ ሻብ ክብርቲ እያ ኣደ ወሃቢት እያ ኣደሲ ለዋህ እያ ኢና ንብል እሞ እዛ ኣደ እዚኣስ ሓንሳብ እስከ ንሕና ንሃባ እስከ ኢልና እታ ኮሚቴ ተን ደቂ ኣንስትዮ ደቂ ተባዕትዮ ዝነበርና ኩልና ዳርጋ ሓደ ዕድመ እዩ እቲ ዕድሜና ማተይሲ ንኣሽቱ ይኮናን ግን ዓበይቲ ዊን ኣዝና ዊን ኣይኮናን እስከ ከምዚ ፍሉይ ነገር ንግበረላ ኢልና ድማ ማለት ሓሲብና ካብቲ ፍሉይ ዝበልናዮ ኦኬ ደንበ ተቃውሞ በዚ ዘለዎ ኩነታት ምቹእ ኣይኮነን ኣብ ሓደ ክመፅእ ዝኽእል ግን በዚ ዘሎ ብድሆታት ገለገለ ነገራት ናይ ምውሃድ ክገብር ይኽእል እዩ ስለዚ ኣብ ክንዲ ሓደ ባዲ ወይ ሓደ ትካል ፖለቲካዊ ትካል ምፍጣር ናይ ምውሃድ ዝኾነ ከዋህዶ ዝኽእል እሞ ባይታ ፅቡቕ ክገብረሉ ዝኽእል ፅባሕ ንጎህ ክሰምረሉ ዝኽእል ሓደ ፅቡቕ ባይታን ኣብ መጻኢት ኤርትራ ድሕሪ ስርዓት እዚ ምስ ፈረሰ ፅቡቕ ባይታ እሞ ኣብ ሃውጋፍ ከኣቱ ዘይክእለሉ ኩነታት እስከ ንፍጠር ኢልና እንታይ ኢና ክንገብር ዘለና ኢልና ተኻቲዕና ብዙሕ ተኻቲዕና ኣብ ዝበፅሕናዮ እሞ እሹስ ኣብ ጉዳያት እስከ ነተኩር ኢልና ኣበይ ኢና ንሕና ፈሽልና ዘለና ንኣብነት ኣብ ኢሮፓ ዘለና ደለይቲ ፍትሕቲ ፈሽልናዮ ዘለና ኩነታት ኣበይ እዩ ሓደ ካብቲ ፈሽልናዮ ዘለና ርዱእ ዝኾነ ኣብቲ ዲፕሎማስያዊ መዳይ ኢሮፕያን ዩኒየን ኣሎ ብዛ ዓዲ ንሕና ግን ክንጥቀመሉ ኣይከኣልናን ስለምን ኣብዚ ዘለናዮ ቦታ ሲ ኢሮፕያን ዩኒየን ኣሎ ክንጥቀመሉ ይከኣልናን ኢንቨስት ከማን ንሪኦ ኣለና ኢሮፕያን ዩኒየን ንስርዓት ህግደብሲ 200 ሚልዮን ከማን ሕጂ ሂብዎ ኣሎ እሞ ንምንታይ እዩ ግን ቅድሚ 10 ዓመት ወይ ከዓ ቅድሚ ዓመትን ገለንሲ
ምሳና ዝኾነ ንሕና ምስኡ ክንሰርሕ ንኽእል ኢና ነርና ስለዚ ኣብቲ ዲፕሎማስያዊ መዳይ ስለ ዘበልና እሞ እዚሲ ሓንቲ ኮሚቴ ነዚ ጉዳይ እዚ ትምክት ክንገብር ኣለና ኢልና ብዛዕባ ዲፕሎማሲ ምስ ኢሮፕያን ዩኒየን መደብ ስራሕ ገይራ ከማን ክትሰርሕ ትኽእል ኢልና ኣብኡታት መፂሕና ማለት እዩ ካልኣይቲ ነጥቢ ዝረኣናያ ንሕና ዝፈሸልናላ ከም ደንበ ፍትሒ ብዙሓት መንእሰያት መሳኪን መዓት ሽግራት ኣጓኒፍዎም ይመፁ ኣብዚ ምስ መፁ ድማኒ በቲ ዘሎ ኩነታት ናይ ኤውሮፓ ፅቡቅ ንዕኦም ዝጣበቕ ኣካል ስለዘየለ ድማ ንሕና እስከ እዞም መንእሰያት እዚኦም ንዕኦም ነዚ ናቶም ኩነታት ትከታተል ሓንቲ ኮሚቴ ክንገብር ንኽእል ኢና ብዙሕ ኣሎ ፃዕርታት ግን ብውልቂ ዝኹልሻብ ዝኸይድ እዚ ብውልቂ ዝኸይድ ነገራት ንዑስ ደይንጥርንፎ ኢልና ወይ ብኡ ሓሲብና ማለት እዩ ሳሰይቲ ነገር ከምታ ዝበልኩዋ ስርዓት ህግደፍ ብዙሕ ናይ ዘመተ የካይድ እዩ ብኣንጻሩ ግን እቲ ደላይ ፍትሒ ከምቲ ዝድለ ንውሽጢ ዝኸይድ ሓያል ዝኾነ መልእኽትታት ኣይሰድድን እዩ ምክንያቱ ኩሉ ብውልቂ ግን ይሰርሕ እዩ ስለዚ ነዚ ዝምልከት ድማ ሓንቲ ኮሚቴ ተገበርናሲ ፅቡቅ እዩ እሞ ነቲ ደንበ ፍትሒ ብምሉኡ ዝሳተፈሉ ኣብዚ ጉዳይ እዚ ንኣብነት ኣብቲ ዋዕላናትና ንኩሉ ሰብ ኢና ዓዲምና ዘለና ንኩለን ኣካላት ንኩለን ትካላት ኢና ዓዲምና ዘለና ውድባት ተዓዲመን ኣለዋ ህዝባዊ ማሕበራት ዘን ሕጂ ብኣክል ድዩ ብማሕበራት ድዩ ዝጥርነፋ ዘለዋ ሰሜን ተዓዲመን ኣለዋ ደቂ ኣንስትዮ ኣለዋ ካልኦ እውን እዞም ክኢላታት ንብሎም ወይ ከዓ ሰብ ሞያ ንብሎም ብውልቂ ድማ ተዓደሙ ኣለዉ ራብዓይቲ እዞም ዘን ሲቪካዊ ማሕበራት ዘለዋ ድንቀሳቀሳ ዘለዋ ኣብዚ ጉዳያት ተፈላለየ ጉዳያት ናይ ሰብኣዊ መሰላት ይኹን ናይ ተጣበቕቲ ስደተኛታት ይኹኑ እሰን እውን ንዓአን እውን ተዓዲመን ኣለዋ እዚ ሕጂ እንታይ ሽሙ ብኢሹ ኢና ንእክበን ዘለና ስለዚ ኣብኡ መፅአን ኣትሊስት ኮሚቴታት ገይረን እቲ ኮሚቴ ሕጂ ውሱን ዘይኮነ እዩ ወላ 100 ሰብ ክህልዎ ክእል እዩ በቲ ንጥፈት ማለት እዩ ንኣብነት ሓንቲ ኮሚቴ ንስደተኛታት ትምልከት እንተደኣ ገይርና ንኣብነት ኣብ ተፈላለየ ዓድታት ኣለዉ መንእሰያት ነዚ ጉዳይ ኣብ ጣልያን ኣለዉ ኣብ ጀርመን ኣለዉ ኣብ ሓሲብና ኣለና ጆን ኣብቲ መጀመርያ መዓልቲ ዓርቢ ኣለና መደብ ኣለና ማለት እዩ ናይ መቐበሊ ናይ ምቕባል ናይ ቃላት ናይ ምሕዝነት ቃላት ናይ ገለ ኣለና እዚ ማለት እዩ መጀመርያ ኣብታ ቀዳም ትምልከት ግን 4 ወርክሾፕ ኣለና 4 ወረቓቕቲ ክነቕርብ ኢና ሓንቲ ብዛዕባ ዲፕሎማሲ ትምልከት ሓንቲ ብዛዕባ ሪኮንሲሊየሽን ወይ ድማ እዚ ዕርቂ ትምልከት ሳሰይቲ ድማ ብዛዕባ ሊደርሺፕ መርሕነት ትምልከት እያ ማለት እዩ ታራብዓይቲ ድማ ትሰነድናትና እትናትና ስራሕ ከመይ ጌርና ክንገብሮ ኢና እቲ ስትራክቸር ትገለገለምታት ትምልከት እያ 4 እየን እያ ሰብ ብምሉኡ ኣብኡ ክሳተፍ እዩ ኣብ 4 ወርክሾፕ ጌርና ድማ ድሓር ምስቲ ወረቓቲ ምስ ቀረበ ኣብ 4 ወርክሾፕ ጌርና እቲ ሰብ ክካታዓሉ እዩ ማለት እዩ እቲ ቀዳም ብምሉኡ ኣብ ክትዕ ኣብ ምህብታም ነቲ ወረቓቲ ክውዕል ማለት እዩ እዚ ናይ ምሸት ባህላዊ ምሸት ኣለዉ ውፍያት ዝኾኑ ሙዚቀኛታት ሰብ ሞያ ደረፍቲ መፂኦም ኣብኡ እውን ነዚ ንቕሎ ናይ ዴታት ደገፎም ዝገለፁ ብደይ ድኾነ ነገር ማለት እዩ ሓንቲ ደይ ኣይሓተቱናን እሶም መፂኦም እውን ባህላዊ ምሸት እውን ክገብሩ እዮም ካብ ሰዓት 9 እስካብ 12 ዘሎ ግዜ ማለት እዩ ታሳልሰይቲ መዓልቲ ሰንበት ድማ ነታ ምርጫ ናይታ ኮሚቴ ክትከውን ማለት እዩ ሕጂ ኣብዛ ናይ ሳልሰይቲ መዓልቲ እቶም ተዓዲሞም ዘለዉ እሞ ኮንፈርም ዝገበሩ እሶም እዮም ክሳተፍዋ እሶም እዮም ድማኒ ኣብቲ ምርጫ ክገብሩ ማለት እዩ እቲ ትዳብሎ እቲ ናይ ቀዳም መዓልቲ ግን ክፉት ይኸውን ኩሉ ሰብ ዝመፀ ኣብቲ ክትዕ ክሳተፍ እዩ ብኡ መሰረት ድማ ኢና ሒዝናያ ዘለና ክብለካ ፈቱ ይቐኒየለይ ሕራይ የሱፍ ኣነ እውን ይቐኒየለይ ፍሮይን እዚ ምንቅስቃስ ክሳብ ሕጂ ብዘለና ሓበሬታ
ገንዘብ ይብሉን ወይ ማለት ወላ ሓደ ሓገዝ ዝረኸቡ ይብሉን ትዝረኽቦ ዘሎ ሓገዝ ካብ ተፈላለዩ ውልቀ ሰባት እዩ ዝእክቦ ዘሎ ክሳብ ሕጂ ከዓ ኣክል ገንዘብ ከም ደይረኸበ ይፈልጥ እሞ ከመይ ጌርኩም ኢኹም ነዚ ተኣማሚንኩም ተካይዶ ዘለኹም ብቁጠባ ዓይኒ ኦኬ ጆኒ ኣነለ ንሕና ከም ዝኽትብሎ ዝጸናሕካ ቅድሚ ዝሓለፈ እዋን እውን ባዕልና ደቂ ኣንስትዮ ኢና ተበግሶ ወሲድና እተን ኣብቲ ወስኣብ ግሩፕ ዘለና ደቂ ኣንስትዮ ንሳተን ወፈያታት እንዳወፈያ ሓገዛት ካብ ሰብ እንዳለመና ከምዚኢታት ኢና ሓሊፍናዮ ገለገለ ሰባት እውን እንዳሓገዙና ነይሮም ማለት እዩ ኣብቲ ዝሓለፈ እዋን ሕጂ እውን ከምኡ ኢና ንሕና ካብ ህዝብና ኢና ሕጂ እውን ተስፋና ምክንያቱ ሓደ ነገር ክትገብርን ከለኻ ንህዝቢ እንድሕር ተበጊስካ ህዝቢ ከዓ ክስዕበካ እዩ ዘለዎ ሕጂ ህዝቢ እንድሕር ዘይሰዕበካ ህዝቢ እንድሕር ደገፉ ዘይሃበካ ዋላ ሓንቲ ክትገብር ስለ ዘይትኽእል ንሕና ካብ ህዝብና እዩ ሕጂ እውን ተስፋና እቲ ክሳብ ሕጂ ንሕና እቲናዮ ዘለና ገንዘብ ነቲ ሃለ ዝተኻረናዮ ዝኣክል እኳ እንተደይኮነ ኣብኡ ምስ መፀ ግን ነቲ ህዝቢ ጎስጓሳት ጌርካ ነቲ ደሎ ውጭታት ክሽፈን ከም ምዃኑ ክስታይ ክገብር ንሕና ዋላ ሓንቲ ናይ መእተዊ ናይ ገለመለ ናይ ገለ ኣይገበርናን ምክንያቱ ነቲ ሰብ ካልኣይ ተፅዕኖ ክትገብረሉ ስለዝኾንካ ሆቴል ከፊሉ ካልእ ከፊሉ እዚኢታት ብዙሕ ፀገማ ስለ ዘሎ ግን ብናቱ ተበግሶ ወፍያታት ከወፍየልና ግን እስካብ ሕጂ ናፃዕርታት ነካይድ ዘለና ገለገለ ሰባት ኣለዉ ሰብ ብርኪና ዝበልናዮም ገለ ገንዘብ ኣለዎም ዝተባህሉ ሰባት እውን ኣብ ብዙሕ ቦታታት ብምድዋል ድዩ ዋላ ብካልእ መልክዕ ድዩ ንሓትት ኣለና ክሳብ ሕጂ ዝመፀና ግን ካብዘን ደቂ ኣንስትዮ ወፈያታትን ካብ ገለገለ ባእታታትን ተዘይኮይኑ ክሳብ ሕጂ ብርክት ዝበለ ክስታያት እውን ኣየእተናን ኣለና ግን ከምዚ ዝበልኩኻ ግን ካብቲ ህዝብና ስለ ዝኾነ ተስፋና ነዚ ጉዳይ እዚ ከዓ ኤርትራዊ ኣብ ዝኾነ ይኹን ነገር ክሽፍን ከም ዝኽእል ስለንኣምን ብኡኡ ተኣማሚንና ኢና ከዓ እቲ ኣብቲ ኣኼባ ዝመፀ ብኡኡ ተኣማሚንና ካብ ካልእ ህዝብና ተኣማሚንና ከምዚ ሕጂ ኣማልና ዓለም ዘሎ ህዝብና እውን ካብ ሕጂ ክድግፈና ምዃኑ ስለንኣምን ኢና ነዝተበግሶ ዝወሲድናዮ እንተዘይኮይኑ እውን ነተን ኣብቲ ወስኣብ ዘለና ግሩፕ ንዕኡ ክዓፅዋ ዝኽእላ ኣለዋ ኢለ እየ ዝኣምን እንተደኣ እስታይ ክገበር ዘይክእል ምክንያቱ ብጣዕሚ ተባዓትን ሓያላትን ዝኾና ኣጀኹን ዝብላ ብፆትን ኣሕዋትን ስለ ዘለዋ ምስ ኩሉ ህዝብና እስታይ ኮይንና ማለት እዩ ስለዚ ከምታ ክብለካ ዝፀናሕኩ ካብ ህዝብና እዩ ተስፋና ሕጂ እውን ደጋጊምና ኢና ነቲ ዘሎ ውጭታት ክንሽፍን ዘይኮነት ንብድሕሪ ሕጂ እውን ካልእ ነገር ክንገብር ከም ዘለና ተስፋታት ዝህበና ካብ ህዝብና ስለ ዝኾነ ሕጂ እውን ደጋጊምና ሓገዝኩም ኣይፈለየና ኢና ንብል ይቐኒለይ ሕራይ ብርግፅ ከም ዝበልክዮ ኣብ ዝሓለፈ እዋን እውን ከምኡ ናይ ፔይፓል መኽፈሊ ከም ዘለኩም ገሊፆም ነይሮም ከምኡን ቴሌፎናት ቁፅሪ ናባና እውን ተገድፈ ኣሎ ናብ ማለት ንክሕግዝ ዘልየ በዚ ጋጣሙ ሰማዕት ነዘኻኽሮም ሬድዮ ኤረና የሱፍ ናብታ ዝስዕብ ሕቶ ናባኻ እቲ ኣቐዲምካ እቲ ናይዚ ምንቅስቓስ እቲ ፍሽለት ድበሎ ማለት ደንበ ተቃውሞ ክሰርሓሉ ዝግባእ ዝነበረ ሞ ከይ ማለት ዓሚቑ ስለ ዘይሰርሓሉ ብኣድማዕነት ስለ ዘይሰርሓሉ ብተረፎ ናይ ዲፕሎማሲ ይኹን ካልእ ርክባት ክተቕሰለይ ፀኒሕካ ቀዲምካ አንተ ወይ ሕጂ እንታይ ድብል ኣለኹ ኣነ ትሒዝኩሞ ዘለኹም ኣርእስቲ ሰፊሕ ዓብይ ትድስራሕ ስራሕ እውን ከምኡ ሰፊሕ ሕጂ እቲ ምንቅስቓሳት ግን ኣብ ፈቐዱ ፋሕ ዝበለ እዩ ንኣብነት ንስኻትኩም ንቕሉ ኣዴታት ብዞባ ኤውሮጳ ሒዝኩም ኣለኹም ካልኦት እውን ሓድነት ኤርትራውያን ድብሉ ኣለዉ ኣሎ ድሕሪ እውን ኣብቲ ደውፃኹም ዕላማታት ሪአ ነይረ ማለት እዚ ናይ ኣብ ኤርትራ ዘሎ ስርዓት ግደፍ ክወርድ ወይ ከዓ ካብ ስልጣኑ ክእለ ኢሳያስ አፈወርቂ ድብል ደቡብ ኤርትራን ኢትዮጵያን ክሕንፀፅ ገለ ዝብል ሕጂ ከም ናይ መንግስቲ ዓይነት ስራሕ እንዳኾነ ዝኸይድ ዘሎ ይመስል እታ ኮሚቴ ምዃና ሓሊፉ ወላ እውን ከም ትብሎ ዘለካ ድሕሪ እዚ ምስ ተወደኻስ ናብ ምርጫ ኣትያ እውን ክትቅፅል እያ ትሓስብ ዘላ ስለዚ ተሓዋወሰ ይኮነ እንዲ ዕላማታት
definitely እዚ ኩሉ ትብሎ ዘለኻ ከም ንድፊ ኢና ቀሪብና ዘለና ምናልባት ኣብቲ እታ ኮሚቴ መብዛሕቶም ሰባት ዘሎ እታ ኮሚቴ ከማን ምኩራት ናይ ፖለቲከኛታት ኣይኮኑን actually ስለዚ እቲ ክዋስኡ ዝኽእሉ ኣብዚ ጉዳያት እዚ ድማኒ እቶም ሕጂ ንሕና እንደልዮም ዘለና ብፍላይ ከዓ እቶም መንእሰያት ደቂ ኣንስትዮ እቶም ምኩራት ዝበሃሉ ድማኒ ከም ሰብ ሞያ ኣብዚ ጉዳይ እዚ ክሳተፉ በተን ኮሚቴታት ጌርናየን ዘለና ማለት እዩ ብኸምኡ ኢና ሓሲብናዮ ዘለና actually ንሕና እዛ መደብ እዚኣስ ከም ሞዴል ክትከውን ኣብ ኤውሮፓ እንተ ደኣ ከምዚ ዓይነት ኣሰራርሓ ሰሪሕና ንኣብነት ከምታ ኣቀዲመ ዝበልኮ ንሕና ምስ ኢሮፒያን ዩኒየን ጥቡቅ ዝኾነ ስራሕ ኣሎ እቲ ኣገባብሲ ይከኣል እዩ ድማኒ ምስ ኢሮፒያን ዩኒየን ጥቡቅ ኣሰራርሓ እንተ ደኣ ሰሪሕና ክንጅምር ጀኪኢልና ነተን ካልኦት ዘለዋ ክፍለ ዓለማት ተፈላለየ ዘለዋ ኣብ ኣሜሪካ ኹና ኣብ ኣውስትራልያ ኣብ ሚድል ኢስት ኣብ ኤሽያ ማለት ወላ ኣፍሪቃ ወይ ብዙሓት ኣባላት ብዙሓት ኤርትራውያን ደለይቲ ፍትሒ ስለ ዘለዉ ሰሙን ከም ሞዴል ወሲዶማ ብኸምኡ ዓይነት እንተ ደኣ ክሰርሑ ጀሚሮም ምስቲ ከባቢኦም ኣትሊስት ክምክትዎ እንተ ደኣ ክኢሎም ነቲ ስርዓት እቲ ነዚ ስርዓት ንሕናስ ብሓባር ኣብ ድመፅእ ዘሎ እዋን ኣብ ድሓፀረ እዋን ናይ ኩሉ ኤርትራዊ ደላይ ፍትሒ ኣብ ዓለም ዘሎ ናይ ምውሃድ ዓይነት ባይታ ክፍጠር ይከኣል እዩ ዝብል ግምት ኣለና ንሕና ብሓፈሽኡ ከምዛ ዝበልኩኻ ወላ ሓንቲ ወይ ስኻ ጠቂስካ ነርካ ኢልካ ውድብ ንኣብነት ውድባት ወላ እዞም ሓድነት ንፍትሒ ገለ ዝብሉ ውድቡ ኢና ኣለዉ ወላ ሰሙን ተዓዲሞም ኣለዉ ክመፅኦም ኩሎም ኣብኣ መፅኦም ንሕናስ ብሓባር ክንሰርሓሉ ንኽእል ኣገባብ እዚ እዩ ኢሎም እንተ ደኣ ተሰማሚዖምሉ ብጣዕሚ ፅቡቅ ኮይኑ ይስማዓና ምክንያቱ ሕጂ ዳርጋ እቲ ባይታ ምቹእ ኣሎ ኮይኑ ይስማዓና እቲ ደላይ ፍትሒ ብሓባር ኮይኑ ክሰርሕ ይኽእል ካልኣይ በዚ ንገብሮ ዘለና ቀንዲ ዕላማ እቲ ሃገራውነት ከመይ ጌርካ መሊስካ ምሕዋይ እዩ ምክንያቱ እቲ ሃገራውነት ብተፈላለየ ኣገባብ ይዳኸም ኣሎ እቲ ስርዓት ዝገብሮ ዘሎ እቲ ፖሊሲ ናይቲ ስርዓት ዝወስዶ ስጉምትታት ማህሰያ ናቱ ርዱእ እዩ ይርዳእካ እዩ ንሕና ውን ብፍላጥ ብዘይፍላጥ ውን ኣብቲ ደለይቲ ፍትሒ ደለው ብዙሓት ውልቀ ሰባት ይኾኑ ወላ ትካላት ነዚ ናይ ስርዓት ህግደፍ ውን ንዕኡ ነቲ ኣጀንዳታት ናይ ስርዓት ህግደፍ ወይ ከዓ ነቲ ስርዓት ንክህሉ ዝሕግዝ ጎስጓሳት ይኹን ንጥፈታት ይኹን ይካየድ እዩ ስለዚ ንሕናተን ዕላማናትና ቀንዲ ዕላማናትና ንርእሱ እቲ ስርዓት እቲ ክወድቕ እንተ ደኣ ኮይኑ እቲ ሃገራውነት መሊሹ ክዕንብብ ኣለዎ እዚ እዩ እቲ ቀንዲ ንሕና ንደልዮ ዘለና እዚ ድማኒ ምቹእ ባይታ ኣሎ ሕጂ ኣብዚ እዋን እዚ ኮይኑ ይስማዓና እዩ ኩሉ ህዝቢ ኤርትራ ኣብ ደገ ዘሎ ብፍላይ ኣብ ኤውሮፓ ዘሎ ነዚ ጉዳይ እዚ ብዕቱብ ይሪኦ እዩ ብዙሓት ናይ ደገፍቲ ናይ ህግደፍ ዝነበሩ ሕጂ ይኣክል ዝብል ኣብ ይኣክል ዝብል ኩነታት በፂሖም ኣለዉ ስለዚ ንሕና ክንገብሮ ንኽእል ሕጂ ብዛ እዋን እዚኣ ንኩሉ ደላይ ፍትሒ ብተፈላለየ ኣገባብ ተጠርኒፉ ዘሎ መፂኡስ ብሓንሳብ ክሰርሕ ኢና ንሓስብ ዘለና ኩሉ በብትካሉ ክህሉ ክእል ኣለዎ ንኣብነት ባይቶ እንተደኣልዩ ኮይኑ ባይቶ ክሰርሕ እዩ ግን ኣብዛ ጉዳይ እዚኣ ብሓባር ንሰርሕ ኣብዛ ጉዳይ ናይ ዲፕሎማሲ ብሓባር ኮይና ንስራሕ ኣብዛ ጉዳይ ናይ ስደተኛታት ብሓባር ኮይና ንስራሕ ኣብ ምምካት ንህግደፍ ብፖለቲካዊ ኹን ዜናዊ ኹን ብሓባር ኮይና ንስራሕ ኣብ ነዞም ስደተኛታት ይኹን ሓደ ባይታ ናይ ዘተ ምፍጣር ብሓባር ኮይና ንስራሕ እዚኣ ብሓባር ኮይና ክንሰርሓላ ንኽእል ኢና እዚ እንተ ደኣ ጌርና ካልኣይ ስቴፕ ክመፅእ ዝኽእል ትኻልእ እዩ እንታይ ማለት እዩ ንሕናስ ድሕሪ ምውዳቕ ስርዓት ህግደፍሲ እንታይ ክንገብር ኣለና ኢልና ክንዛተ ኢና ማለት እዩ እዚ እቲ ቀንዲ እቲ ዕላማ ናይ ዝንቕሎ እዚ ወቅዱስ ዕላማ ስለ ዝኾነ ናይ ዘናዴታ ስለ ዝኾነ ድማኒ ኣይ ቲንክ ንሕና ስጋብ ሕጂ በፂሕና ዘለና ፐርሰንቴጅ ክብለካ ስጋብ 90% ሲ ንሕና ኣብቲ ንደልዮ ዘለና ክንበፅሕ ኢና ዝብል ኩነታት ኣሎ ማለት እዩ ራይ የሱፍ ይቐኒለይ መወዳእታ ሓቶይ ንፍሮይኒ ኣብዚ ማለት ዝኾነ ምንቅስቃስ እቲ ናቱ ናይ ምውዳብ ዓቕሚ ሓፍ ምስ ዝበለ እዩ ድኸውን ማለት እዩ ንስኻትክን ከም ኣዴታት
ማለት ኣብኡ ኣስከይድ ዘሎ ቀልጢፍክን ማለት ናይ ምሕባር ነገር ከም ደራኣኸን ይፍለጥ እዩ እቶም ኣቦታት እውን ከምኡ ክስዕቡ ክእል እዮም ግና እቶም መንእሰያት እቶም ቀንዲ ዝምልከቶም ጉዳይ ንኣብነት ተቐመጡሉ ሃገር ጀርመን ብብዝሒ ስደተኛታት ብምቕባል ኣብ ኤውሮጳ ቀዳማይ ደረጃ ሒዛ ትርከብ ሃገር ስለዚ እቶም ኣብኡ ዘለዉ መንእሰያት ክሳዕ ክንደይ ኣብ ዝኽሳተፉ ትፅቢት ትገብሩሎም ስኻትኩም ደቂ ኣንስትዮ ይኹና ከዓ ደቂ ተባዕትዮ ባይዘወይ ትሽም እውን ንባዕሉ ንቕሎ ዴታት ካብ ትብሎስ ንቕሎ ደቂ ኣንስትዮ ተትብሎ ይመሓሸክን እንዶ ነይሩ ብውኹድ ኦኬ ጽቡቕ ሕቶ ኣኸም ዝብል ሕቶ እውን ብዙሕ እንዲ ዝመፀና ምክንያቱ እቲ ንሕና መጀመርያ እቲ ንቕሎ ዴታት ከበለና ዝኽእል ኩነታት ብኣኽ ጅምረልካ ንቕሎ ዴታት ክብል ዘበገሰና እንታይ እዩ ኣደ ብዙሕ ምረት ስለ ዘለዋ እሞ ኣደ ኤርትራዊት ኣብዚ እዋን እዚ ኣብ ምንታይ ኩነታት ከም ዘላ ንኩሉ ህዝቢ ኤርትራ ብሩህ ስለ ዝኾነ ወሊዳ ዝሰኣነት ወሊዳ ዝመኸነት ደቂ ምድረ በዳን ኣብ ፈቆደ ሰህራን ይድርበ ከም ዘሎ እዚ ንኩሉ ህዝቢ ኤርትራ ንኩሉ ህዝቢ ዓለም ብሩህ ስለ ዝኾነ እሞ ኤርትራዊት ኣደ ከዓ ልክዕ ከምቲ ኣብ ኤርትራ ዘሎ ኣዴታት ኣብ ወፃእ ዘላ ኤርትራዊትን ከምኡ ምረታ ንኸተስምዕ ዝተበገሰ ከም ምዃኑ ናይ ደቂ ኣንስትዮ ክትብሎ እውን ትኽእል እንዲኻ ግን ንቕሎ ኣዴታት እንተበልናያስ ኣዴታት ኣደስ ኩሉ እያ ነው ወላተን ደቂ ኣንስትዮ እውን ኣደ እኳ እየን ክኾና ፅባሕ ንኮ ምክንያቱ ኣደ ሓፍቲኣ ኣደ ጓልያ ኣደ ኣደ ሰበይቲ ኣደ ኩሉ ስለ ዝኾነት ከዓ በታ ኣደ ተጠቓለለት ጓል ኣንስተይቲ ግን ውስን ስተያት እያ ክትብለካ ትኽእል ምክንያቱ ኣደ እንድሕር ኮንካ ኣብቲ ካልኣዊ ደረጃ ስለ ትበፅሕ ማለት እዩ ብዛዕባ እዞም ናይ መንእሰያት እንተደኣ ክትብል ኮንካ መንእሰያትና ሕጂ ኣብዚ እዋን እዚ ናይ ብሓቂ ኣብቲ ዝሕጉስ ነገራት በፂሖም ከም ዘለዉ ኢኻ ድረአየካ ምክንያቱ ንሕና ካብ ንቃለስ ኣነስ ልዕሊ 30 ዓመት ኣለኒ ወረ ሙሉእ ሂወተይ ተቓሊሰ ምክንያቱ ስጋብ ሕጂ እውን ናብታ ዓደይ ትበሃል ናብታ ዝተወለድ ኩሉ ሃገራይ ኣተኹን ክሳብ ዛ ሰዓታት እዚኣ ኣብቲ እዋን እቲ መንእሰይ ኣብ ዘይነበረሉ እዋናት ስለ ዝነበረ ናይ ብሓቂ ዝስማዓካ ስክፍታታት ነይሩ ሕጂ ግን ኣብ ኩሉ ኩርናዓት ዓለም እንተሪኢኻ መንእሰይ ዘይብላ ኣኼባ እውን የላን መንእሰይ ዝዕብለለሉ ግዜ ንሕና ግን ሕጂ መንእሰይ ዓብይ ንእሽተይ ዝኢታት ከይበልና ግን ሕጂ መንእሰይ ክውሕዘሉ ዝኽእል ፅቡቕ እንድዩ እቲ ናትካ እውን ክትውርስ እዩ ዘለካ እንተዳ ክተውርስ ኮንካ ከዓ መንእሰይ ክስዕበካ ዘለዎ ሕጂ ኣብ ጀርመን ኣብ ተፈላለየ ቦታታት ንሕና መንእሰያት ኮስኳሳት ንገብር ኢና ሕጂ ኣብ ዝሓለፈ ግዜ እውን ናይ ኣክል ኣብ ተፈላለየ ቦታታት ከድና ክንደይ መንእሰያት ኣኪብና ኢና ኣብ ጀርመን ኣብኡ እውን ነዚ ናይ ንቕሎ ዴታት ተበግሶታት ምስ ሰምዑ ብጣዕሚ እዩ ደስ ኢልዎ ነዚ ጉዳይ እዚ እውን ክስዕብዎ ምዃኖም ኣጆኹን ኣደ እንድሕር ተበጊሳ ከዓ ኣደ ኩሉ እያ ስለዚ ንሕና እውን ዓቕምና ብዘፍቀዶ ነዚ ጉዳይ እዚ ክንስዕብዎ ምዃንና ኢሎም እውን ብዙሓት ተስፋታት ዝሃቡና ኣለዎ ማለት እዩ ሕጂ ኣብ ዝተፈላለዩ ቦታታት መንእሰያት ዋላ ኣብ ፌስቡካት ክትኣቱን ከለኻ ዋላ ኣብ ዩቱብ ኣዲ ዋላ ኣብ ገለ እውን ኣብ ዝተፈላለየ ቦታ መንእሰይ ነዚ ናይ ኣደ ዝኸይድ ዘሎ ተበግሶ ብጣዕሚ ደገፍ እንዳሃበ እዩ ዝኸይድ ዘሎ ብዛዕባ ናይ ደቂ ኣንስትዮ እውን ሕጂ ብጣዕሚ ኣነ ካብቲ ዝነበረ ንላዕሊ እቲ ዝሓለፈ ናይ 8 መጋቢት ንላዕሊ ደቂ ኣንስትዮ ክሳተፍኦ ከም ዘለዎን እዩ ተስፋ ዘለኒ ተስፋ ጥራሕ ዘይኮነ ይተኣማመን እውን ምክንያቱ ካብዚ መዓልታዊ ዝኸይድ ዘሎ ምዕብልና ስለ ዝሪኦ ዘለኹ ሕጂ ንኣብነት ኣብዚ ንሕና ንካይዶ ዘለና ኣብ ግሩፕ ልዕሊ 100 ደቂ ኣንስትዮ ኣለና ምክንያቱ ሕጂ ተሰሚዑ ወይ ህዝቢ ኤርትራ ሲ ብሓደ ድጥርንፎ ወይ ከዓ ደተስኦ እንተዘይኮይኑ ደቂ ኣንስትዮኦም መንእሰዮም ዋላ ዓብኡ ዋላ ገለ ደይስምዖ ኤርትራዊ የለን እሞ ኣብዚ እዋን እዚ ኩሉ ህዝቢ ተበግሶ ወሲዱ ዝጥርንፎ ሓይሊ ጥራሕ ስለ ዝደሊ ደሎ ነዚ ዝጥርንፎ ሓይሊ ከዓ እዚ ተበግሶ ምሳድና ብጣዕሚ እዩ ናይ ብሓቂ እዩ ደስ ኢልዎም ዘሎ እሞ ከዓ ናይ ብሓቂ ነዚ ጉዳይ እዚ እውን የብሉሉ ኣለዉ ይሰርሕሉ ኣለዉ ስለዚ መንእሰያት ብብዝሒ ደቂ ኣንስትዮ ብብዝሒ ክሳተፍዎ ምዃኖም እውን ይተኣማመን እየ ክብለካ ይደሊ ማለት እዩ እዚኣ ናይ መጨረሻ ሕቶ እያ መስለኒ ሕጂ ያ ወይ የቐኒለ ኣነ ወገነይ የሱፍ ከም ጋዜጠኛ መጠን ትዕድል ንዓኻ ክበካ ማለት ኣድረሳዕኾ ሕቶት ኣሎ ወይ ክሕተት ዝነበሮ እስኻ ባዕልኻ ክትውድእ ኣክቹዋሊ ከምታ ዝፈልጠካ ዮሃንስ ዓርከይ ሓንቲ ገደፍካናን ድሕሪ ፍሮይኒ ክትዛረብ ድማ ኣፀጋሚ እዩ ኣሸጋሪ እዩ
فروين مخنياتو ريخا لخانو زي حد ترياد لخا تقلاسيت كاب 3 عامت إلى ريخا لخا جين 5 عامت كين الله كتريخ لخا قليل يكونن مالتي درجاتي عدمي مولوسي أبز سدد راح 3 عامت بيسبو يا السوس لزخني أتقامي جين بحفشو انتايو تا قندي تا مشرش ناي من اسيات انديا من اسياتنا ناي بلبي انت داخل ريوخينا بزوانزي بوق زخني هاوهو سلازولو ابزي قعزو ناي ديتات وي نقلو ناي ديتات ما سي بعتبري امو كساتفو وين يقبؤهم اللو نقفت كفوت يتبايتان عقوم السوميم كمان كحزو زقبؤهم زي السوميم كمرحو زلوهم مخنياتو نحنا تمكرتاتنا عالم تدارينا خوينا من اسي كل شاب ولا نحنا ولا بإريترا كنريو خلنا من اسياتهم نزا إريترا ادحينهم ما ناسنا تامتيهم لا سلازيس بقربة وانز تخايدي اب سودان نريو لنا اب سودان بقربت هاجر تخايدي كله بمولو كمزاح الجين نحنا فتاتنا دلنا السم اب كباب الشديش وحدي شوعاتو ورحي سرعو سرحاتهم من اسياتهم دماني بنتورك ناي بابزدي ناي سوشيال ميديا غيرهم سرحو ايو سلازيس تي هاجراونت تدع عبليلو كل نجارات كدخم مخانود ما يردعنا أي أبتي هاجراونت كتأفهم كله كال تخون حمامات وين كمت نورمال سوزقوني نحنا كنا تكرر لازلنا من سياتنا هاجرانوتم ماسك كمعبد ولهم كحيلولهم هاجرهم كتحنو خك على سخ لهم زياد ماني بايتاء ناتوميا عدماتهم جمتسؤوا يساتفوا ناي قدنا يكوننا بزاو على زيا توزيت ناي تو علاجين حمقو فايلهم قبلوا خلوا لهم نعو دماني حجزور لهم نخنياتو كم حادة جباب ناي أسرار حا سلزخوني حدش دماني كم حدش دمارينا نحنا دما كعوت كم دلو دماني نأمنينا زي أخذ لك أزدلي يغني اللي يوهانس يغني اللي مني راديو إرينا يغني اللي دمان فرويني راديو إرنا راي كلتيكم كبرات هاجايشي أتو يوسف بوليسي كاو هاجر سويسرلاند كمون حفتنا فرويني بايرة كاب هاجر جرمن سلتي جزيهم وفيهم بزعبا نقلو أديتات مرحان حزبنا هاجرن زدالو وعلى كاب 23 كساع 25 نحاسة كذا عسر شعتنا فرانكفورت زكايد ذهبكمنا توسخ مبري بسم كلهم سمعتنا مسجنكم نحنا وناو عمنا بزفقرو تساتفتينا كساع شعو سلام كنا نعمل أرش تحنت لبوا كلابو دلاني السخاء أنتايو نمني لبواي نبوملو حزب إرترا دلاي فتح مالتي دلاي فتحي انت اخذ دلي حدا من قصاص ويكا حدا تبغسون نحرتو وسيلو كلاتك تعسلو يزلكا توتيتو ناتكا فشلت ناي كلها فشلت سلازخون اتي ادمع زخونه وتيت اندحر داغير خو ناي كلاتك ادمع وتيت سلازخون ابز اوان زي نحنا كلبغيسو زي كونس تتبغسو توسيدو زلو بمني بزي يقدس انت دع ربحه حزب إرترا نربحه حزب خان ربحه هاجر كان كوينو كل حزب إرترا كعسلو بزي صاوعيتي زقرب بزيادة خا دك انستيو مالتيو دك انستي إرتراويان سقام كندي مرت إرتراويت قوان ستيتي بسمع عنا نحر كوينو نحنا كم إرتراويان منا بقيسو بزي قدس استبقوسو زي قدس دخونه علامة حيزو سلازخونه موخا نزو قدايزي كلاتنا دك انستيو إيدي إتكايلنا كن سرحلون كن بقصولون كم زلنا فللياتنا نحنا وجدنا فللياتنا تعبيبنا نززلو حزب إرترا زنبعون زبخين زلو نعو تمتنا انت قبرنا يحيش يزبل نحنا خاني زخونة يكون تقاوم دنبه كم تانا أقدم زبولكو نيات حساسة فللي زعنبر ناي زخونة يكون إعلامة فللي يبلنا لا أنا حدث لزخونة نت إعلامات إنه خطعوت كعا زخونة يكون نجارات كتجبر كم زلك
ዝጽውዕ መንእሰያትና ከዓ በዚ መሰረት እዚ ነዚ ንሕና ኣበጊስና ዘለና ንቕሎ ዴታት ናታትኩም ዓውዲ ናታትኩም ቦታ ምዃኑ ኣሚንኩም ኣብዚ ጉዳይ እዚ ክትዓስሉ ከም ዘለኩም ይጽውዕ ብተወሳኺ ንሬድዮ ኤረና ብጣዕሚ ብስም ኩሉ ህዝቢ ኤርትራ ነመስክነኩም ዮሃንስ ብጣዕሚ የቀኒልና ቀጻሊ ከምዚታት ጌርኩም ንህዝብኩም ኣውያትና ህዝብኩም ሰሚዕኩም ኣውያትና ህዝብኩም ተረዲእኩም ኣብ ትሰርሕዎ ዘለኹም ስራሓት ብጣዕሚ ብስም ህዝቢ ኤርትራ የመስክነኩም የቀኒለይ ኣና እውን የቀኒልና ደጊምና ሰላም ቅነ